ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ንሎሚ ረቡዕ 6 መጋቢት ሰዓት 9 ምሸት ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ዓንሰባ ኣብ ንኡስ ዞባ ሃበሮ ተዘኪራ። ኣብ ባጽዕ ኣብ ምእጋድ ተጠቃምነት ሽጋራን ትምባኾን ዘተኮረ ርክብ ተኻይዱ። ኣብ ንኡስ ዞባ ዓረዛ ሰፊሕ ወፈራታት ምጽጋንን ጽርግያን ምዕቃብ ማይን ሓመድን ይሰላሰል ኣሎ። መንግስቲ ሩስያ ኣምባሳደራትን ቆንስላትን ሃገራት ምዕራብ ከባርር ከም ዝኽእል ኣጠንቂቑ። ብሪጣንያ ኩባንያ ነዳዲ ሸል ካብ ሃገሮም ክወጽእ ናይጀርያውያን ደጊሞም ጸዊዖም። ቻይናን ሩስያን ኣብ ወርሒ ብሓባር ትካል ኒውክሌሳዊ ጸዓት ከዋድዳ ውጥን ከም ዘለወን ተገሊጹ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ማዕርነት ጽኑዕ መትከልና ብዝብል ቴማ ብደረጃ ዞባ ዓንሰባ ብ5 መጋቢት ኣብ ንኡስ ዞባ ሃበሮ ተዘኪራ። ኣብቲ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴን ፕረዚደንት ሃማደኤ ወይዘሮ ተኻ ተስፋሚካኤልን ዝተረኽብሉ ምዕሩግ ስነ ስርዓት፣ ሓላፊት ሃማደኤ ዞባ ዓንሰባ ወይዘሮ ኣምና ሓሰን፣ 8 መጋቢት ኣብ ጉዕዞ ቃልሲ ንምሉእ ኣግእዞ ቃልናን መብጽዓናን እንሕድሰላ፣ ከምኡውን ገስጋስ ኤርትራውያን ደቂ ኣንስትዮ ዝግምገመላ ዕለት እያ ድሕሪ ምባል፣ ኣብ ኩሉ መድረኻት ቃልሲ ታሪኽ ሃገራውነት፣ ጽንዓትን ጅግንነትን ኤርትራውያን ደቂ ኣንስትዮ ብድሙቕ ቀለም ተሰኒዱ ከም ዘሎ ኣብሪሃ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ 8 መጋቢት 2024 ህዝቢ ኤርትራን ሓይልታት ምክልኻሉን ኤርትራዊ ክብርታት ኣብ ምኹላዕን ሉዓላውነት ሃገር ኣብ ምውሓስን ዓበይቲ ዓወታት ኣብ ዝተጓነጸፍሉ መድረኽ ትጽንበል ምህላዋ ድርብ ሓበን ከም ዝኾነ ገሊጹ። ኣብቲ ብሰልፊ ዝማዕረገ ጽምብል ንኽብርታ ዕለት ኣብ ዝተዳለወ ስነ ጥበባውን ስፖርታውን ንጥፈታት ንዝተዓወቱ ሽልማት ተዓዲሉ። ኣብ መወዳእታ ድማ ንተሳትፎ፣ ኣበርክቶ፣ ትብዓትን ጅግንነትን ኤርትራዊት ጓል ኣንስተይቲ ዘንጸባርቕ ስነ ጥበባዊ መሰናድኦታት ቀሪቡ። ኣብ ባጽዕ ኣብ ትግባረ ኣዋጅ ምእጋድ ተጠቃምነት ሽጋራን ትምባኾን ዘተኮረ ርክብ ተኻይዱ። ወኪል ኤሪና ኢብራሂም ዑመር ንዝለኣኾ ጸብጻብ ተስፋልደት መብራህቱ ከቕርቦ እዩ። ኣብ ከተማ ባጽዕ ኣብ ትግባረ መምርሒ ምእጋድ ተጠቃምነት ሽጋራን ትምባኾን ኣብ ህዝባዊ ቦታታት ዘተኮረ ዘተ ብ5 መጋቢት ምስ ወነንቲ ትካላት ወሃብቲ ኣገልግሎት ተኻይዱ። ወኪል ጨንፈር ቱሪዝም ዞባ ሰሜናዊ ቀይሕ ባሕሪ ኣቶ ሙሳ ኢብራሂም ኣብ ዘስምዖ ቃል፣ ዛጊት ተዓሚሙ ዘሎ ኣብ መጻኢ ዝበለጸ ስራሕ ንምስልሳል ኣንፋቲ ከም ዝኾነ ብምግላጽ፣ ኣብ ሕብረተሰብ ናይ ባህሪ ለውጢ ንምምጻእ ነዊሕ መስርሕ ስለ ዝሓትት፣ ኣብቲ ዝድለ ሸቶ ንምብጻሕ ብዕቱብን ብውህደትን ክስራሕ ኣዘኻኺሩ። ኣብቲ ኣጋጣሚ ትምባኾ ንምቁጽጻር ብዛዕባ ዝወጸ ኣዋጅ፣ ምትካኽ ሽጋራን ጥዕናዊ ሳዕቤናቱን፣ ምትካኽ ሽጋራን ኣከባብን፣ ከምኡውን ተራ ምብህሃል ኣብ ምምጻእ ናይ ባህሪ ለውጢ ኣብ ዝብሉ ዛዕባታት ሰፊሕ መብርሂ ቀሪቡ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ፣ እቲ መደብ ብውሱን ዓቕሚ ክስርሓሉ ምጽንሑ ብምዝካር፣ ንሓደ ኣካል ዝግደፍ ዕማም ስለ ዘይኮነ፣ ውህደት ናይ ኩለን ኣካላት ክዓዝዝ ኣተሓሳሲቡ። ተሳተፍቲ ድማ ኣፍልጦን ግንዛበን ሕብረተሰብ ኣብ ኣሉታዊ ሳዕቤናት ሽጋራን ትምባኾን ዓቢ እኳ እንተኾነ፣ ኣዋጅ ቁጽሪ 142/2004 ብዕቱብ ክትግበር ተላብዮም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሃ ኣብ ዝሃቦ መዛዘሚ ቃል፣ ተጠቃምነት ሽጋራን ትምባኾን ኣብ ርእሲ እቲ ዘስዕቦ ጥዕናዊ ጸገማት፣ ኣብ ማሕበረ ቁጠባዊ መነባብሮ እውን ቀሊል ዘይኮነ ሳዕቤን ከም ዝኽትል ብምግላጽ፣ ንምእጋዱ ዝተሰላሰለ ንጥፈታት ተስፋ ዝህብ እኳ እንተኾነ፣ ኣብቲ ዝድለ ደረጃ ንምብጻሕ ግዳ ሓባራዊ ስራሕ ከም ዘድሊ ኣገንዚቡ። ሽግር ጽሩይ ዝስተ ማይ ሰብን ጥሪትን ንምቅላልን ትሕዝቶ ትሕተ ባይታዊ ማይ ንምህብታምን ኣብ ጤሉ ንኡስ ዞባ ሓጋዝ ክትህነጽ ዝጸንሐት ዲጋ ተዛዚማ። እዛ ብምትሕብባር ምምሕዳር ዞባ ዓንሰባ፣ ሚኒስትሪ ሕርሻን ክፍለ ሰራዊት 57 ንኣስታት ኣርባዕተ ኣዋርሕ ብዝቐጸለ ጽዑቕ ስራሕ ዝተሃንጸት ዲጋ፣ 100,000 ሜትሮ ኩቦ ማይ ናይ ምሓዝ ዓቕሚ ኣለዋ። ኣዛዚ ክፍለ ሰራዊት 57 ሌተና ኮሎኔል ሚካኤል ወልደኣብ ኣብ ዝተረኽበሉ ስነ ስርዓት መመረቕታ፣ ኣመሓዳሪ ምምሕዳር ከባቢ ግላስ ኣቶ ኣሰናይ ጴጥሮስ ኣብ ዘስምዖ ቃል፣ እታ ዲጋ ንዝነበሮም ሽግር ዝስተ ማይ ከም እትፈትሕ ገሊጹ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ብወገኑ፣ ኣብቲ ስራሕ ንዝተራእየ ውህደት ናይ ኩሎም ኣካላትን ህዝብን ብምምስጋን፣ ሓረስቶትን ነበርትን ነታ ዲጋ ብግቡእ ክጥቀሙላን ድበት ንኸይትመልእ ማይ ኩዕታታ ክፍውሱን ኣዘኻኺሩ። ነበርቲ ምምሕዳር ከባቢ ግላስ ነቲ ስራሕ ኣብ ምዕዋት ኣገዳሲ ኣበርክቶ ንዝገበሩ ኣባላት ክፍለ ሰራዊት 57 ናይ ምሳሕ እንግዶት ብምግባር ኣመስጊኖም። ኣብ ንኡስ ዞባ ሓጋዝ ዝሓለፈ ወርሒ እውን ኣብ ምምሕዳር ከባቢ ሓሽሻይ 80,000 ሜትሮ ኩቦ እትሕዝ ሓዳስ ዲጋ ከም ተመረቐት ዝዝከር እዩ። ኣብ ንኡስ ዞባ ከርከበት ህዝቢ ብጋንታታት ተወዲቡ ዘካየዶ ንጥፈታት ምዕቃብ ሓመድን ማይን ብዝለዓለ ኣወዳድባ ዝቕጽለሉ፣ ከምኡውን ውዳበ ደቂ ኣንስትዮ ዝሕይለሉ ባይታ ንምፍጣር ዝዓለመ ዘተ ተኻይዱ። ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም ኢድሪስ ምስ ነበርቲ ምምሕዳራት ከባቢ ኣማላይት፣ ሓመሽድባን የካርዕን ኣብ ዝገበሮ ርክብ፣ ንጥፈታት ምዕቃብ ሓመድን ማይን ልዑል ኣገዳስነት ከም ዘለዎ ብምጥቃስ፣ ነበርቲ ማይ ኩዕታት ብምፍዋስን ናይ ሕርሻ መሬት ብምድልዳልን ሃብቲ ገረብን እንስሳን ንምስሳንን እቶታውነት ሕርሻ ንምዕባይን ቀጻሊ ወፈራታት ክውድቡ ተላብዩ። ኣብ ከባቢኦም ዝተዋደደ ትካላት ማሕበራዊ ኣገልግሎት ብሓፈሻ፣ ትካላት ማይን ትምህርትን ድማ ብፍላይ ብግቡእ ክጥቀሙሉን ክከናኸንዎን ዘዘኻኸረ ኣቶ ዓብደልከሪም፣ ንዓወት ዝውጠኑ መደባት ልምዓት ተራ ኣበርክቶ፣ ይቕሬታ፣ ተራ ኣመሓደርቲ ከባቢ ክዓቢ ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣብቲ ንኡስ ዞባ ውዳበ ደቂ ኣንስትዮ ብምሕያል ኩለመዳያዊ ተሳታፍነተን ንምዕዛዝ ዝካየድ ዘሎ ጻዕሪ ክሕይል ኣብ ኣማላይት ኣብ ዝተገብረ ኣኼባ ተገሊጹ። ሓላፊት ሃማደአ ኣብ ንኡስ ዞባ ከርከበት ወይዘሮ ፋጥና ኣቡበከር፣ ውዳበ ደቂ ኣንስትዮ ንምሕያል ብሃማደአ ዝውሰዱ ተበግሶታት እኳ እንተለዉ፣ ንዝያዳ ኣድማዕነት ግና ደገፍን ኣበርክቶን ኣካላት መንግስቲ ከም ዘድሊ ኣተሓሳሲባ። ኣብ ንኡስ ዞባ ጎልጅ ብክታበት ንምክልኻሎም ዝከኣሉ ሕማማት ብሓፈሻ፣ ንዕብየትን ጥዕናን ህጻናት ብኣሉታ ዝጸልዉ ድማ ብፍላይ ንምክልኻል ብዝተኻየደ ጻዕሪ፣ ሸፈነ ክታበት ዕብየት ብምርኣይ 98 ሚእታዊት ከም ዝበጽሐ ተሓቢሩ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ጊላይ ሞሳዝጊ ንኤሪና ኣብ ዝሃቦ ሓበሬታ፣ 11 ዓይነታት ክታበት ይወሃቡ ከም ዘለዉ፣ ኣብ ጥዕና ህጻናትን ኣዴታትን ድማ እወታዊ ውጽኢት ይርከቦም ከም ዘሎ ብምጥቃስ፣ ዘይምጥርናፍ ዓድታት እቲ ቀንዲ ብድሆ ከም ዝኾነ ገሊጹ። ተሓጋጋዚት ነርስ ወይንሸት ታደሰ ብወገና፣ ንኣገዳስነት ክታበት ኣመልኪቶም ዝካየዱ ዘለዉ ጎስጓሳትን ኣስተምህሮታትን ኣብ መረዳእታ ሕብረተሰብ ልዑል ጽልዋ የሕድሩ ብምህላዎም፣ ቁጽሪ ብስሩዕ ንደቆም ዘኽትቡ ወለዲ ከም ዝወሰኸ ኣረዲኣ። ነርስ ጊላይ ኣብ መወዳእታ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ንኣገዳስነት ክታበት ኣብ ጥዕና ህጻናት ብምግንዛብ፣ ደቆም ኣብ እዋኑ ከኽትቡን መረጋገጺ ካርድ ብግቡእ ክዕቀቡን ኣተሓሳሲቡ። ተቐማጦ ንኡስ ዞባ ዓረዛ ብዝተፈላለየ ምኽንያት ንዝተባላሸወ ጽርግያ ኣብ ምጽጋን፣ ከምኡውን ሓመድን ማይን ኣብ ምዕቃብ ዘተኮረ ሰፊሕ ወፈራታት የካይዱ ኣለዉ። ኣመሓዳሪ እቲ ንኡስ ዞባ ኣቶ ርእሶም ክፍለማርያም ንኤሪና ኣብ ዝሃቦ ሓበሬታ፣ በቲ ብተሳትፎ ኣስታት 6,000 ህዝቢ ካብ ወርሒ ጥሪ 2024 ዝቕጽል ዘሎ ጽገና ጽርግያ ዓረዛ ማይ ድማ፣ ዛጊት ልዕሊ 24 ኪሎ ሜተር ሙሉእ ብሙሉእ ብምጽጋኑ፣ ኣብ ምንቅስቓስ ተሽከርከርትን ማሕበረ ቁጠባዊ ህይወትን ነበርቲ ለውጢ ፈጢሩ ከም ዘሎ ገሊጹ። ጽርግያ ዓረዛ ማይ ድማ ንዞባ ደቡብን ጋሽ ባርካን ዘራኽብ ዝሓጸረ መንገዲ እዩ። ጎኒ ጎኒ እዚ፣ ኣብ ምዕቃብን ምርጋእን ኣከባቢ ዓቢ ኣስተዋጽኦ ዝገብር ወፈራታት ምስራሕ ዛላታትን ከትርታትን ብዕዙዝ ተሳትፎ ነበርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ይሰላሰል ኣሎ። ካብ ኣስመራ ንሸነኽ ደቡብ 96 ኪሎ ሜተር ርሒቓ እትርከብ ንኡስ ዞባ ዓረዛ፣ ሓንቲ ካብ 12 ንኡስ ዞባታት ደቡብ ኮይና፣ ልዕሊ 82,000 ነበርቲ ኣለውዋ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። መንግስቲ ሩስያ ኣምባሳደራትን ቆንስላትን ሃገራት ምዕራብ ካብ ሃገሩ ከባርር ከም ዝኽእል ኣጠንቂቑ። መንግስቲ ሩስያ ነዚ መጠንቀቕታ እዚ ዝሃበ፣ ወከልቲ ሃገራት ምዕራብ፣ ብቐንዱ ድማ ኣምባሳደራት፣ ኣብ ውሽጣዊ ጉዳያት ሃገሩ ይኣትዉ ከም ዘለዉ ብምኽሳስ እዩ። ዝርዝር ናይቲ ጉዳያት እኳ እንተዘይተገልጸ፣ እቶም ኣምባሳደራት ሚዛኑ ዘይሓለወ ዲፕሎማስያዊ ንጥፈታት የካይዱ ከም ዘለዉ ሚኒስትሪ ጉዳያት ወጻኢ ሩስያ ወቒሱ ኣሎ። ገለ ኣምባሳደራት ሃገራት ምዕራብ ብሩስያ ንዝቐረበ ናይ ዲፕሎማስያዊ ዝርርባት ጠለብ ክነጽጉ ከም ዝጸንሑ እውን እቲ ሚኒስትሪ ወሲኹ ኣረዲኡ። ዲፕሎማስያዊ ዘይምቅዳው ሩስያን ሃገራት ምዕራብን፣ ብፍላይ ድሕሪ ምውላዕ ኲናት ዩክሬን፣ መሊሱ ከም ዝኸረረ ይፍለጥ። ሃገራት ምዕራብ ንሩስያ ብኹሉ መዳያት ንምድኻም ኲናት ዩክሬን ከም ዝወልዓ ኣይርሳዕን። ጠንቂ ኣከባቢያዊ ብከላ ኮይኑ ዘሎ ብሪጣንያዊ ኩባንያ ነዳድን ጋዝን ሸል ካብ ሃገሮም ጠቕሊሉ ክወጽእ ናይጀርያውያን ደጊሞም ጸዊዖም። እቲ ግዙፍ ኩባንያ ብዘስዓቦ ላሕኩ ነዳዲ ኣብ ኒጀር ደልታ ብቐሊሉ ክፍወስ ዘይከኣል ብከላ ማይን መሬትን ተኸሲቱ ከም ዘሎ ዝገለጹ ነበርቲ ናይቲ ከባቢ፣ ናይ ዝወረደ ዕንወት ካሕሳ ክኽፈል ክጽውዑ ጸኒሖም ኣለዉ። ድሕሪ እቲ ኣብ 2019 ዘጋጠመ ላሕኲ፣ ቁጠባዊ እቶት ኒጀር ደልታ ብሓፈሻ፣ ፍርያት ዓሳ ድማ ብፍላይ ብልዕሊ 80 ሚእታዊት ከም ዘንቆልቆለ እዮም ጸብጻባት ዘረድኡ። እቲ ብሪጣንያዊ ኩባንያ ናይቲ ዝወረዶ ኣከባቢያዊ ዕንወት ሚልዮናት ዶላር ካሕሳ ክኸፍል ተወሲኑ እኳ እንተነበረ፣ ዛጊት ከም ዘይተተግበረ ይጥቀስ። ኩባንያ ሸል ንድሕነት ኣከባቢ ኣብ ግምት ዘየእተወ ንጥፈታት ከካይድ ከም ዝጸንሐ እዩ ዝውቀስ። ህዝባዊት ሪፓብሊክ ቻይናን ሩስያን ኣብ ወርሒ ብሓባር ትካል ኒውክሌሳዊ ጸዓት ንምውዳድ ውጥን ከም ዘለወን ሰብ መዚ ጠፈር ሩስያ ሓቢሮም። እቲ ጠፈራዊ መደብ ካብ 2033 ክሳብ 2035 ከም ዝትግበር እዮም እቶም ሰብ መዚ ብተወሳኺ ዘረድኡ። እቲ ውጥን ተግባራዊ እንተኾይኑ፣ ንጠፈራዊ ገስጋስ ክልቲአን ሃገራት መሊሱ ከደንፍዖ ከም ዝኽእል ብኣግኡ ይእመት። ሃገራት ምዕራብ ኣብ ልዕሊኣ ድሕሪ ዘጽደቖ እገዳታት፣ ምስተን ሃገራት ዝጸንሓ ሓባራዊ ጠፈራዊ መደባት ዝሰረዘት ሩስያ፣ ኣብቲ ዓውዲ ምስ ህዝባዊት ሪፓብሊክ ቻይና ሓቢራ ትነጥፍ ከም ዘላ ጸብጻባት የረድኡ። ህዝባዊት ሪፓብሊክ ቻይና ክሳብ 2030 ንጠፈራዊ ጽላት ክትዕብልሎ ከም ትኽእል እያ ክትእምት ጸኒሓ ዘላ። ኩሉ መዳያዊ ዝምድና ህዝባዊት ሪፓብሊክ ቻይናን ሩስያን ብፍላይ ካብ ዝሓለፈ ቀረባ ዓመታት ቅልጡፍ ገስጋስ የርኢ ከም ዘሎ ይግለጽ። ሓይሊ ባሕሪ ኢራን ነዳዲ ጽዒና ብወሽመጥ ፋርስ ክትሓልፍ ከም ዝፈተነት ንዝገለጻ መርከብ ኣሜሪካ ኣብ ትሕቲ ቁጽጽር ከም ዘእተወ ገሊጹ። እታ መርከብ ባንዴራ ደሴት ማርሻል ኣንበልቢላ ክትሰግር ኣብ ዝወጠነትሉ እዋን ከም ተታሕዘት ሰብ መዚ ሓይሊ ባሕሪ ኢራን ኣረዲኦም። ይኹን እምበር፣ ብዛዕባ እቲ ጉዳይ ብወገን ኣሜሪካ ዝተዋህበ መግለጺ ዛጊት የለን። ኢራን ጸጥታ ማያዊ ግዝኣታ ንምውሓስ ተካይዶ ብዘላ ጽዑቕ ጻዕሪ፣ ኣቐዲማ ኣብ ተመሳሳሊ ንጥፈታት ዝተዋፈራ ሓያሎ መራኽብ ሃገራት ምዕራብ ከም ዝሓዘት ጸብጻባት የረድኡ። እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ብዝሓየለ መልክዑ ኣብ ዝቐጸለሉ፣ ስምምዕ ምቁራጽ ተኹሲ ክብጻሕ ዝነበረ ተስፋታት ድማ ቅሂሙ ኣብ ዘለወሉ፣ ነበርቲ ቃዛ ብሕጽረት መሰረታዊ ጠለባት ህይወት ይሳቐዩ ከም ዘለዉ ውድብ ሕቡራት ሃገራት ኣፍሊጡ። እቲ ውድብ ብ5 መጋቢት ኣብ ዘውጽኦ መግለጺ፣ ኣብ ወርሒ ለካቲት ዕለታዊ 97 ምግብን ካልእ መሰረታዊ ጠለባትን ዝሓዛ ናይ ጽዕነት መካይን ናብቲ ወሽመጥ ክኣትዋ ብእስራኤል ከም ተፈቕደ ብምጥቃስ፣ እዚ ካብቲ ዘድሊ 500 ናይ ጽዕነት መካይን ኣዝዩ ዝተሓተ ብምዃኑ፣ ከቢድ ሕጽረት መግቢ፣ ማይን ካልእ ጠለባት ህይወትን ተኸሲቱ ከም ዘሎ ኣረዲኡ። ነበርቲ ቃዛ ካብ ነፈርቲ ብዝድርበን ብናይ ጽዕነት መካይን ብዝኣቱን ዘሎ ቁንጣሮ ረድኤት ንምርካብ ንሰማይ ከንቃዕርሩን ክቀዳደሙን ይውዕሉ ከም ዘለዉ ውድብ ሕቡራት ሃገራት ገሊጹ። ቆልዑን ደቂ ኣንስትዮን እቶም ብሕጽረት መግቢ ዝያዳ ዝተጠቕዑ ንምዃኖም ዝሓበረ እቲ ውድብ፣ ምስ ቀጻሊ ደብዳብ እስራኤልን ዋሕዲ ዝለኣኽ ረድኤትን ሰፊሕ ክፋል እቲ ወሽመጥ ንጥሜትን ጽምእን ተቓሊዑ ከም ዘሎ ሓቢሩ። እስራኤል ደብዳብ ከተቋርጽን መግብን ካልእ መሰረታዊ ጠለባትን ናብ ኩሉ ክፋላት ወሽመጥ ክኣቱ ከተፍቅድን ዝቐርበላ ዘሎ ጻውዒት ጸማም እዝኒ ሂባቶ ከም ዘላ እዩ ዝግለጽ። እስራኤል ብእተካይዶ ዘላ ኣልማሚ ደብዳብ ናይ ዝተቐትሉ በርገስ ፊልስጤማውያን ቁጽሪ ናብ ኣስታት 30,700 ክብ ክብል እንከሎ፣ ልዕሊ 72,000 ከም ዝቖሰሉ ጸብጻባት ይሕብሩ። ክሊማዊ ክስተት ኤልኒኖ ሓይሉ እናጎደለ እኳ ይኸይድ እንተሎ፣ ኣብ ዝመጽእ ኣዋርሕ ኣብ ሰፊሕ ክፋል ዓለም ዘስዕቦ ክቱር ዋዒ ዝዓብለሎ ኩነታት ኣየር ግን ክቕጽል ከም ዝኾነ ኣህጉራዊ ውድብ ሜትሮሎጂ ኣሚቱ። እቲ ክሊማዊ ክስተት ኣብ ሰላማዊ ውቅያኖስ ብዘጋጥም ሙቐት ዝዓብለሎ ኩነታት ኣየር ዝምዕብል ክኸውን እንከሎ፣ ካብ መጋቢት ክሳብ ግንቦት ኣብ ሰፊሕ ክፋል ዓለም ሳዕቤናቱ ክቕጽል ልዑል ተኽእሎ ከም ዘሎ ዝሓበረ እቲ ውድብ፣ ኣብ ካልኣይ ፍርቂ ዓመት ኣብ ሰላማዊ ውቅያኖስ ዘጋጥም ዝሑል ኩነታት ኣየር ዘስዕቦ ክሊማዊ ክስተት ላኒና ከጋጥም ዘሎ ተኽእሎ ከም ዘሎ ኣፍሊጡ። ኤልኒኖ ኣብ ነፍሲ ወከፍ 2 ወይ 7 ዓመታት ዘጋጥም ክሊማዊ ክስተት ክኸውን ከሎ፣ ብውሕዱ ን12 ኣዋርሕ ከም ዝጸንሕ መጽናዕትታት ይሕብሩ። እቲ ክሊማዊ ክስተት ብርቱዕ ሙቐት፣ ደርቂ፣ ባርዕ ጫካታት፣ ትሮፒካዊ ህቦብላዊ ማዕበልን ካልእን ከም ዘስዕብ ይፍለጥ። ኣብ ሰሜናዊ ምዕራብ ብራዚል ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕለቕለቕ ንዋታውን ትሕተ ቅርጻውን ዕንወት ክወርድ እንከሎ፣ ዓሰርተታት ኣሽሓት ብኣሉታ ከም ተጸልዉ ተገሊጹ። በቲ ተፈጥራዊ ሓደጋ ዘስዓቦ ክሳራታት ንዝተጸለዉ ንምድጋፍ ከምኡውን ንዝተኸርደኑ ናብ ውሑስ ከባቢ ንምግዓዝ ተወሰኽቲ ኣሃዱታት ሲቪላዊ ድሕነት ከም ተዋፈሩ ሰብ መዚ ብራዚል ብ5 መጋቢት ሓቢሮም። ምስቲ ሓደጋታት ዕለቕለቕ ብዝተኣሳሰር ኣስታት 5 ሚልዮን ዶላር ዝግመት ክሳራታት ምውራዱ ዝጠቐሱ እቶም ሰብ መዚ ልዕሊ 100,000 ሰባት ብኣሉታ ከም ተጸልዉ ኣፍሊጦም። ኣብቲ ከባቢ ዝርከብ ፈለግ ኣክረ ልዕሊ ዓቐን መሊኡ ብምህላው ተወሳኺ ሓደጋታት ከየስዕብ ከም ዘስግእ ድማ ሓቢሮም። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ዓንሰባ ኣብ ንኡስ ዞባ ሃቦሮ ተዘኪራ። ኣብ ባጽዕ ኣብ ምእጋድ ተጠቃምነት ሽጋራን ትምባኾን ዘተኮረ ርክብ ተኻይዱ። ኣብ ንኡስ ዞባ ዓረዛ ሰፊሕ ወፍረታት ምጽጋን ጽርግያን ምዕቃብ ማይን ሓመድን ይሰላሰል ኣሎ። መንግስቲ ሩስያ ኣምባሳደራትን ቆንስላትን ሃገራት ምዕራብ ከባርር ከም ዝኽእል ኣጠንቂቑ። ብሪጣንያዊ ኩባንያ ነዳዲ ሸል ካብ ሃገሮም ክወጽእ ናይጀርያውያን ደጊሞም ጸዊዖም። ቻይናን ሩስያን ኣብ ወርሒ ብሓባር ትካል ኒውክሌሳዊ ጸዓት ከዋድዳ ውጥን ከም ዘለወን ተገሊጹ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።